سلام كبرات بيتسب كمي اللهم تقار نيرتا ان هات بزي فرلاي انكا نابزي فرز خانة channel بسلام مزاخم النابلخو انوون نابخاتم زاقيد بحدش واناو قداي داقم تمليسة مزيالخو ابناي لومي مدبنا زعبا ادوناي كخون ادوناي حاونا نزتوسونو معلتات ابسر بيت كم صنح حبريتها وزيركب كندي معلتي انزبل نابخاتم كوبولي كابزي بتوساخي أنا أدوناي مسار مخنيات حدا سيفو شويو سيفو فانتاهونيو كبل حدا حبريتا وزي ألو قرم حزي زفكورو فكورانيو نسو دما علامو أساخيو يركب ناوليوم نزيون حبيرنا نريون تزخون كابدي بتوساخي إيو شوفاون مس ناي أدوناي ستحاز زرب تأثيرو زبل حبريتا وزي ألو نيزي حق النتون نابخاتوم نابلهو كسانحي كابدي بتوساخي كبرات بيتزب أبو أدونايون إمباسي كندا زأتو حدا دبابي ألو ቤተሰብ ኣዱናይ እውን ብርክት ዝበለ ፃውዒት ሓገዝ እናሃተት እዮም ነዚህን ካልኦትን ሓደሽቲ እዋናዊ ጉዳያት ሓቢርና እናርአና ክንፀንሕ ኢና ክቡራት ቤተሰብ ነዚ ቪድዮ ላይክ ብምግባር ጀምሩ ኢኹም ነዚ ቻነል ሓደሽቲ ዝኾንኩም ሰብስክራይብ እናገበርኩም ቤተሰብ ኩኑ ሰናይ ምክትታል ኣብ 2025 ናይ ቲክቶክ ክሬቲቭ ኣዋርድ ኣሸናፊ ኮይኑ ዝተሸለመ ቲክቶከር ኣዶናይ ኣብዚ ሕዚ ሰዓት ኣብ ትሕቲ ናይ ፌደራል ፖሊስ ትሕቲ ቁፅጥር ከም ዝዋዕለ እቲ ሓበሬታ ወፂኡ ኣሎ ብዕለት 1 ታሕሳስ ወርሒ 2018 ብኣቆፃፅራ ኢትዮጵያ ኣብ ትሕቲ ቁፅጥር ኣውዒለዮ ኣለኹ ኣዶናይን 5 ከምኡ ዝበሉ ሰባት ክብል ፌደራል ፖሊስ እቲ ሓበሬታ ወፂኡ ኩልና ሰሚዕናዮ ነርና ኢና ምክንያት መእሰሪኦም ከምቲ ዝሓበሮ ማለት ኣብ ቴሌቪዥን ቀጥታ ስርጭት ነቲ ማሕበረሰብ ነቲ ህዝቢ እምነትን ባህልን ክውክል ብዘይኽእል መጠን መሰረት ባለባበሳ ጉድለት ኣብ ማሕበራዊ ሚድያ ወፂኦም ስለ ዝተረኸቡ ነዚ ባህሊ ዘይድግፎ እምነት እውን ዘይድግፎ ናይ ኢትዮጵያ ህዝቢ ባህሊ ዘይኮነ ኣከዳድና ብዝብል ዋና ምክንያት እዞም 5 ተጠርጠርቲ ምስ ኣዶናይ ወሲኾም ኣብ ትሕቲ ቁፅጥር ከም ዘብዕልዎ ፌደራል ፖሊስ እቲ ሓበሬታ እናገለፀ ፀኒሑ ነይሩ እዩ ኣዶናይ 3 ርእሱ እዩ ተኣሲሩ ዘሎ ጃኒ እዛ ምስኡ ትኸይድ ዘላ ጓል ከምኡ ድማ ካሜራማኑ እቲ ምስኡ ኣብ ዝኸዶ ኣብ ዝኣተወ እናኣተወ ምስኡ ካሜራማን ዘሎ ወዲ እና ከምኡ ድማ ኣዶናይ ባዕሉ እዚኦም ሰለስቲኦም ከምኡ ድማ 5 ካልኦት ብውፅእ ዝበለ ብዝተፈለየ መልክዑ ኣብቲ ናይ ቲክቶክ ናይ 2025 ኣብቲ ናይ ክሬቲቭ ኣዋርድ ሰዓት ኣብዚ ናይ ሽልማት ግዜ ብጣዕሚ ውፅእ ዝበለ ባህላዊ ዘይኮነ ንህዝቢ ኢትዮጵያ ክውክል ዘይኽእል ኣከዳድና ስነ ስርዓት ዘይብሉ ንመንእሰይ እውን መሃራይ ዘይኮነ ምግባር እናርኣያ ዝነበራ ኣወዳት ይኹን ኣጓላት ኣብቲ መድረክ ዝተረኣዩ ጉድለት ዘለዎም ብጥንቅቁ 5 ኣዶናይ እውን ምስ 3 ቤተሰቡ ምስ 2 ቤተሰቡ ከም ዝተኣሰሩ እቲ ሓበሬታ እናወፀ ፀኒሑ ነይሩ እዩ ካብዚ ምክትታል ብዙሓት ሓበሬታታት እናወፅኦም ዘለዉ ንምንታይ እዩ ኣዶናይ ክእሰር ክኢሉ ዝብል ነገር መዘራረቢ እዩ ኮይኑ ዘሎ ናይ ሓገዝ ፃውዒት እናሓተቱ ዘለዉ እዞም ስድራ ኣዶናይ እዩ ብርክት ዝበሉ ህፃናት ካብ መዕበይ ከምኡ ድማ ካብ ፅርግያ ኣልዒሉ ሂወቶም ንምቅያር ዓብይ ፃዕሪ እናገበረሎም ዝነበሩ ንእሽተይ ዓበይቲ ህፃናት ኣለዉ እዚኣቶም ድማ ወላዲና ከም ወላዲና ገና ንሪኦ ንዓና ፅቡቅ ዝሓልየልና ፅቡቅ ራእይ ዘለዎ ኣዶናይ ተኣሲሩልና በጃኹም ድምፅኹና ክብሉ እዮም እናበኸዩ እቲ ሓበሬታ እናውፅዎ ዘለዉ ኣዶናይ ዝኣበሶን ዘጥፍኦን ነገር የለን ክሳብ ሕጂ ከም ጥፍኣት እዚ ኢልካ ክቁፀር ዝኽእል እስካብ ዘየለ ንኣዶናይ ድምፂ ኩንዎ ንኣዶናይ ካብቲ ማእሰርቲ ክወፅእ ድምፂ ኩንልና ዝብል ፃውዒት እናቕረቡ እዮም ዘለዉ ክቡራት ቤተሰብ እሞ ድማ ዝበዝሕ ድምፂ እንተደኣ ዝሪኢኹም ኣዶናይ ጥፍኣት ከም ዘይብሉ ማለት መንግስቲ ንካሊእ ሽፋን ክገብር ኣሲርዎ ከም ዘሎ እዩ ሓበሬታ እናወፀ ዘሎ ከምቲ ኣብ ምስሊ እትሪእዎ ዘለኹም ብርክት ዝበሉ ሓበሬታታት እዮም እናወፁ ዘለዉ ማለት ሓደ ካብ ኣብ ማሕበራዊ ሚድያ ካብ ዝበሎ ናባኻቱም ዘብሎ እዚ ኣብ ምስሊ እትሪእዎ ዘለኹም ኣዶናይ የታሰረው ነዳጅ ስለሚጨምር የህዝቡን ትኩረት ለመቀየርና አመፅ እንዳይነሳ ነው ዝብል እዚ ኣብ ማሕበራዊ ሚድያ ወፂእዎ ይርከብ በዚ እውን ክኸውን ይኽእል እዩ ተፈላጥነት ስለ ዘለዎ ህዝቢ ናብኡ ኣድሂቡ ኣብ ዘለዎ ሰዓት እቲ መንግስቲ ናይ ነዳዲ ምቕናስ ወይ ድማ ናይ ምውሳኽ እምበር ናይ ምቕናስ እኳ ንህዝቢ ክንደየናይ ዘጉ ኮይኑ ናይ ምውሳኽ ግን ክኸውን ስለ ዝኽእል እዩ ዝብል ሓበሬታ ወፂኡ ዝርከብ ክቡራት ቤተሰበይ
ወላዲ ኣዶናይ ድማ ናብ ኤምባሲ ካናዳ ምትሕባር ንክገብረሉ ክትትል ንክገብረሉ ናይ ፃውዒት ሓገዝ ኣእትዩ ኣሎ ካብ ትማሊ ምሸት ከባቢ ዝወፀ ሓበሬታ እዩ እዚ ድማ ካናዳ ማለት ናይ ኤምባሲ ካናዳ ዜግነቱ ካናዳዊ ዝኾነ ኣዶናይ ኣብ ትሕቲ ቁፅፅር ናይ ፌደራል ፖሊስ ኢትዮጵያ ተኣሲሩ ከም ዘሎ ከምኡ ድማ ምንም ጥፍኣት ብዘይብሉ ጥፍኣቱ ብዘይተገለፀ መንገዲ ብኣከዳድና ጉድለት ዝብል ኣብቲ ሰዓት እሱ ኣዶናይ ንህዝቢ ኢትዮጵያ ማዕረጉ ናይ ባህሉ ሃይማኖቱ ትውፊቱ ብዝውክል መልክዑ ተኸዲኑ እዩ ዝቐረበ ዋላ እታ ምስኡ ዝነበረት ጃኒ እውን ውፅእ ዝበለ ዘይኮነስ ባህላዊ ክዳን ተኸዲና ከም ዝነበረት እዚ ዓይነ ሓቂ እዩ ስለዚ ድማ ወዲ ብዘይ ምንም ጥፍኣት ተኣሲሩ ኣሎ ስለዚ ናይ ካናዳ ወኪል ዘለኻ ኣብ ኢትዮጵያ ድማ ኤምባሲ ካናዳ ንወደይ ክትትል ክትገብረለይ ናይ ፃውዒት ሓገዝ ይሓትት ክብል እዩ እቲ ደብዳቤ ኣቕሪቡ ዘሎ ከምኡ ድማ ብርክት ዝበሉ ናይ ፌደራል መከላከያ ሰራዊት እውን ኣዶናይ ዘእስር ዋላ ሓንቲ ጥፍኣት የብሉን እናበሉ እዮም ድምፆም እናስምዑ ዘለውታ ክቡራት ቤተሰበይ ከምኡ ድማ መናእሰያት መቐለ ኣዶናይ እንተደኣ ተፈቲሑ ንሕና ሰልፊ ክንወፅእ ኢና ዝብሉ እውን ኣለውታ እዮም ድምፂ ንምዃን ዝኣክል እዩ እዚ ናብቲ ሓደ ሓበሬታ ተብለኩም እንተለኹ ድማ ኣዶናይ ጠንቂ መእሰሩ ምክንያቱ ሰይፉ እዩ ክብል እዩ እቲ ሓበሬታ እናወፀ ዘሎ ቅድሚ እዚ ምርኣይና ግን ሰይፉ ፋንታሁን ንኣዶናይ እንታይ ስለ ዝገበረ እዩ ናብዚ ከብፅሖ ዝኽእል እዩ ጩፋ እውን ተኣሲሩ ዝብል ሓደ ሓበሬታ ወፂኡ ይርከብ እዚ ኣብ ምስሊ እትሪእዎ ዘለኹም ሓውና ማለት እዩ ከምቲ ዝፍለጥ እዩ ጩፋን ኣዶናይን ተራኺቦም ነይሮም እዮም ኣብ ዝተራኸብሉ ሰዓት ድማ እዩ ጩፋን ኣዶናይ ምስጋጥ ብቻ ተዘይኮነስ ስግጥግጥ እውን ክትብል እዩ ዝግበአካ ነዚ ዓላማ እዚ ማለት ብሩህ ዓላማ እዩ ክብል እዩ ነቲ ናይ ኣዶናይ ሓሳብ ኣድኒቆ ነይሩ ካብዚ ብዝተላዓለ መንግስቲ ንእዩ ጩፋ እውን ኣብ ትሕቲ ቁፅጥር ኣውዒልዎ ኣሎ ዓብይ ክትትል ግበርሉ ከም ፃፀ ወይ ድማ ከም ጠበቕ ወይ ድማ ከም ዕፉ ኮይኑ ከይበረኩም እናበሉ ይሕጭጭዎ እዮም ዘለዉ ይኹን ዳ እምበር እዚ ሓበሬታ እስካብ ኣየናይ ሓቂ ኢልና ኣፃሪና ናባኻትኩም ናብ ተመልከትና ኣቢልና ኣለና እዚ ግን ጌጋ ናይ ሓሶት መረዳእታ ከም ዝኾነ ኣፃሪና ኣለና ክቡራት ቤተሰበይ እዩ ጩፋ ኣይተኣሰረን ኣዶናይ ግን ከም ዝተኣሰረ ማንም ዝፈለጦ ሓቂ እዩ ኢድ ሰይፉ ፋንታሁን እንታይ እዩ ዝብል ነገር ግን ናባኻትኩም እንትነብሎ ብርክት ዝበሉ ሰባት እናፈከረሉ ይፀኒሑ ምክንያት ፉከራ ሰይፉ ፋንታሁን ድማ ከም ዝፍለጥ ኣብ መጀመርያ ሰይፉ ንኣዶናይ ገዲፉ ኒውስና ፀዊዑ ቃል ምሕተት ድሕሪ ምግባር ድሕሪኡ ድማ መሃራይ ዘይኮኑ ሰባት ኣለውታ ክብል ንቪድዮ ማለት ንሾው ዘይበቁ ሰባት ኣለውታ ክብል ንኣዶናይ ትሕትሕት ከም ዘበሎ ርኢና ነርና ኢና ካብዚ ብምግባስ ድማ ሰበይቲ ቴድሮስ ካሳሁን ቴዲ ኣፍሮ ኣምለሰት ሙጬ ንኣዶናይ ፀዊዓ ቃለ መሕተት ከም ዝገበረትሉ ጠቕላላ ብርክት ዝበለ ሓሳብ ከም ዘዋግዑ እሞ ድማ ካብቲ ናይ ሰይፉ ቪዩ ንላዕሊ ድማ ናይ ኣምለሰት ከም ዝረኸበ ብዙሕ ሰብ ድማ ኣድናቆቱ ብጣዕሚ ከም ዝገለፀላ ይዝረብ ካብ ሰዓት ጀሚሩ ድማ ዋጋ ክኽፍለካ እዩ ዝብል ዘረባ ብኢንቦክስ ንኣዶናይ ይዘራረቡ ከም ዝነበሩ እቲ ሓበሬታ እናወፀ ዝርከብ ዘሎ ክቡራት ቤተሰብ ናይዚ ናይ ምእሳር ምክንያቱ ኢድ ሰይፉ ፋንታሁን ኣለዎ እዩ እናበሉ እዮም ዝርከቡ ክቡራት ቤተሰብ ፀንሒት ኣዶናይ ኣብ እስር ቤት ክንደይ መዓልታት እየን ዝብል ድማ እቲ ናይ ቀረባ ዓርኩ ማለት ኣብ ኣዲስ ኣበባ ናይ ፅባቐ ፀጉሪ ዋና ተኸታታሊ ዝኾነ ድማ ብዙሓት ሰባት ከይድካ ጠይቐልና ከመይ ኩነታቱ ኢልኩም ብዝሓተትኩም መሰረት ከይዳ ፃሪአ ኣለኹ እቲ ዋና መእሰሪኦም ምክንያት ብኣልባሳት ባህላዊ ዘይኮነ ንኢትዮጵያ ክውክል ዘይኽእል እዩ ዝብል እዚ ድማ ንኣዶናይ ከም ዘይምልከት እርግፀኛ ኮይና ኣለኹ ምስኣቶም ተጠርጢሩ ኣትዩ ግን ኣዶናይ ዘእስሮ ዋላ ሓንቲ ነገር ኣየልን ተፀኒሑ 14 መዓልቲ ኣብ እስር ቤት ከም ዝቅኒ እዩ እቲ ሓበሬታ በፂሕኒ ዘሎ እዚ ድማ ብዝግባእ ምርመራ ንክገብር ግዜ 14 መዓልቲ የድልየኒ እዩ ክብል ፌደራል ፖሊስ ሓቲቱ ከም ዘሎ እቲ ሓበሬታ ኣውፂዎ ኣሎ ክቡራት ቤተሰበይ ናይ ሎም መደበይ ነዚ ይመስል ነይሩ ሓሳብኩም ርኢቶኩም ኣብ ኮመንት ኣቕምጡላ ኢኹም ነዚ ቪድዮ ላይክ ምግባር ኣይትረስዑ ሰብስክራይብ ዘይገበርኩም ድማ ሰብስክራይብ ብምግባር ቤተሰብ ኩኑ ቀፃል ብካሊእ የራኸበና ሰላም